Let's continue for more examples on possessive pronouns. ዋንነት ክንዲ ኣስማት። ናቱ ጎልፎ፣ ጎልፎኡ፣ ጎልፎኡ። ናቱ is equivalent to ኡ፣ ጎልፎኡ። His sweater, his sweater. ናታ መልመጽ ጸጉሪ። I wanted to say her hairbrush, her hairbrush. So ናታ መልመጽ ጸጉሪ። መልመጽ ጸጉሪ ናይ ምንታይ? ኣ። ናታ is ኣ። So ጸጉሪኣ ዘላ እዚኣ እንታይ ትኸውን? እንታይ ትድመጽ? ጸጉራ። እዚ ራ ይድመጽ ማለት እዩ። ራ ይድመጽ። ናታ መልመጽ ጸጉሪ፣ መልመጽ ጸጉሪኣ ጸጉራ። ጸጉራ hair hairbrush. So እንታይ ይብል ማለት እዩ? መልመጽ ጸጉራ። እዚኣ እንታይ ክገብራ እየ? ኣብዚኣ ክገብረ፣ ኣብዚኣ ኮፒ ገይረ እዚኣ ከእትወላ እየ። So እንታይ ትኸውን? መልመጽ ጸጉራ። Her hairbrush, her hairbrush. ናታቶም ሰለል መበሊ፣ ናታቶም ሰለል መበሊ። I want you to pay attention here. ሰለል እንታይ? ሰለል መበሊ ኣቶም። ሰለል መበሊ ኣቶም ኢና ንብል። እታ ኣቶም ኣበይ ኢና ነእትዋ? ኣብ ሰለል ኣይነእትዋን ኢና፣ ኣብዚኣ ኢና ነእትዋ። ሰለል መበሊ ኣቶም ወይ ድማ እስከ እዚኣ ክገብራ እየ። ናታቶም means ኣቶም ኢለኩም እየ። So ናታቶም ሰለል መበሊ፣ ሰለል መበሊ ኣቶም ናይ ኣዋልድ እንድሕር ንዛረብ ኣለና፣ ናይ ደቂ ኣንስትዮ ማለት እየ ድማ ናታተን ሰለል መበሊ። ናታተን ሰለል መበሊ is ሰለል መበሊ ኣተን፣ ኣተን፣ ናታተን። እዚኣ ድማ ክንዝክራ፣ ናታተን means ኣተን፣ ናታተን፣ ናታተን ሰለል መበሊ፣ ሰለል መበሊ ኣተን። Their swing, their swing. ኣብዚ ድማ ናቱ መወፅ ስኒ፣ ናቱ መወፅ ስኒ። መወፅ ስኒ ናይ መን? ናይ ኡ። ኡ is equivalent to ናቱ። Yes፣ ናቱ፣ ናቱ። Okay፣ እዚኣ ከእትዋ እየ። ናቱ መወፅ ስኒ፣ መወፅ ስኒኡ። So እዚኣ ኒኡ ዘላ እንታይ ትድመፅ? ኑ ክትድመፅ ከላ መወፅ ስኑ ትኸውን። His toothbrush, his toothbrush እንታይ ይኸውን? እንታይ ማለት እዩ? መወፅ ስኑ፣ መወፅ ስኑ። Okay፣ ክንፅሕፎ ከለና ከምዚ ይፀሓፍ፣ ክድመፅ ከሎ ድማ ከም ዝኸውን። ናታ መተርከስ፣ መተርኣስ፣ ይቕሬታ፣ ናታ መተርኣስ ድማ መተርኣስ ናይ መን እዩ? መተርኣስ፣ መተርኣስ። ኣብዚኣ ብሓንሳብ ፕራክቲስ ክንገብር ከለና ድማ ፅቡቅ እዩ። እዚኣ መተርኣስ ናይ መን እዩ? መተርኣስ ናይ መን እዩ? ናይ ናታ እንታይ ኢልናዮ? ኣ። So ኣብዚኣ ዝገብራ መተርኣስ ኣ። ሕጂ እዛ ስኣ ዘላ ድማ እንታይ ትኸውን? ስኣ ዘላ እንታይ ትድመፅ? ሳ፣ ስኣ። ስለዚ ኣብ መወዳእታ እታ ቃል እንታይ ትንበብ? ከምዚኣ ንገብራ ማለት እዩ። ከምዚኣ ገይረ፣ እዚኣ ኣብዚኣ ገይረ፣ ከምዚኣ ትኸውን መተርኣሳ። ሳ፣ እዚኣ ከምዚ ትድመፅ መተርኣሳ። Her pillow፣ መተርኣሳ። እዚኣ እታ ትንበብ ቃል እያ፣ እዚኣ ድማ እታ ትድመፅ ቃል እያ። መተርኣስ እንታይ ኢለኩም? መተርኣስ ኣ። እዚኣ ረእይዋ፣ መተርኣስ፣ መተርኣስ። እዚኣ እንድያ እታ ቃል ኣ ወሲኽና ኣላ። So እዚአን ድማ ክልቲአን እዚአን እንታይ ይድመፃ? ሳ ይድመፃ። መተርኣሳ፣ መተርኣሳ። Her pillow። ኣብዚኣ ድማ ቀፂልና ናታቶም ሽጎማኖታት ክብል ደልየ። ሽጎማኖታት፣ እዚ ሕጂ ብዙሓት ሽጎማኖታት ከም ዘለዎም ኢና ንገልፅ ዘለና። እዚ ሽጎማኖታት እዚ ሲ ንዕኦም ይብፅሖም። ናታቶም ሽጎማኖታት እዩ ንብል ኣለና። Okay፣ ሽጎማኖታ፣ ሽጎማኖ። Okay፣ እዚኣ የሕፂረያ ኣለኹ። ብሓንሳብ እንታይ ክንብል ኢና? ሽጎማኖታት ክብል እየ መጀመርታ። ሽጎማኖታት ኣቶም እየ ዝገብራ እዚኣ። እዚኣ ሽጎማኖታት ኣቶም እያ። ኣቶም እየ ድውስኸላ። ነዚኣ ናታቶም ማለት እንታይ ኢለኩም? ተማሂርናየን ኢና ኦልሬዲ ኣቶም። እዚ ድማ ናታተን ሽጎማኖታት ድማ ሽጎማኖታት ገይረ ኣተን ይገብር ኣብዚ። ሕጂ እንታይ ኢልና? This means they are towels ምሽ? እዚኣ ኣብዚኣ ንምምፃእ ኣብዛ ካልኣይትን ኣብዚኣን ኢና ክንመፅእ ሕጂ። እዛ ሽጎማኖታት ኣተን ኣብዚ ዘላ ትኣ ናብ ምንታይ ንቐይራ? ባዕልኻትኩም ክትነግሩኒ ተስፋ ገብር at this time። So እዚአን ከምዚ ገይረ ይፅሕፈን። እዚኣ ድማ ከምዚ ገይረ ይፅሕፈን እሞ ድሓር እንታይ ከም ንገብረን ክንሪአን ኢና። እዚአን ድማ ከምዚኣ ገብራ። ሕጂ እዚኣ እንታይ ትፀሓፍ? እንታይ ትድመፅ? ሶሪ፣ ሽጎማኖታ፣ ታ፣ እዛ ትኣ ዘላ ታ ትኸውን ማለት እዩ። So እንታይ ትድመፅ? ሽጎማኖ ታታቶም። ሽጎማኖ ታታቶም። ሕጂ እዚ ብዙሓት ሽጎማኖታት ኢና ንዛረብ ዘለና። ብዙሓት ሽጎማኖታት ከም ዘለዎም ኢና ንዛረብ ዘለና። ሽጎማኖ ታታቶም። ኦኬ። ናይ ፌሚኒን ጀንደር ወይ ናይ ደቂ ኣንስትዮ፣ ናይ ኣንስትዮ ፆታ ድማ እዚኣ እንታይ ትኸውን? እዚኣ እንታይ ትድመፅ? ታ። ታ ትድመፅ። ሽጎማኖ ታታ ተን ትኸውን ማለት እዩ። So we are saying they are towels። ቀፂልና ድማ ናቱ ፅላል። ፅላል ድማ ፅላል ገይረ፣ ኡ ይውስኸላ እዚኣ። ፅላል ናይ መን እያ? ናይ ኡ። ሽዑ እዚኣ እንታይ ትኸውን? እዛ ልኡ ዘላ ድምፂ ድማ፣ I mean፣ እዚኣ ፅላል፣ ፅላል ኡ ትብል ዘላ፣ ፅላል፣ ፅላል ኡ ትብል ዘላ እንታይ ትኸውን እዚኣ? ልኡ ዘላ እዚኣ ሉ ትድመፅ። ኣብዚኣ እየ ዝዛረብ ዘለኹ። እዚኣ ኡ እንድያ። So እዚኣ ምስዚኣ እንድሕር ተሓዊሳ ልኡ፣ ሉ እያ ትድመፅ። ኦኬ፣ ልኡ ዘላ ክትድመፅ ከላ ሉ ትኸውን። So እዚኣ እንታይ ንቕይራ ማለት እዩ? ሉ ንቕይራ ማለት እዩ። እዚኣ ፅላሉ ንብል ኣለና ማለት እዩ። ፅላሉ፣ ፅላሉ፣ his umbrella፣ his umbrella፣ his umbrella፣ ናታ መንጠልጠል ጁባ ክብል ከለኹ ድማ ሕጂ መንጠልጠል ጁባ ናይ መን? ኣ። ኣ is, I said that is equivalent to ናታ። ናታ ስለ ዝበልኩ እዚ ኣ፣ መንጠልጠል ጁባኣ። Her coat rack፣ her coat rack። እዚ ድማ ናታቶም ጃልባ። I just wanna say their boat። So ናታቶም ጃልባ። ጃልባ ኣቶም። ጃልባ ኣቶም። ኣቶም ወሲኸላ። ሓቀይ? ኣቶም ናይ ምንታይ ማለት እዩ? ናታቶም። ጃልባ ኣቶም። ናታተን ጃልባ ኸ? ጃልባ ኣተን። ጃልባ ኣተን። So this is ጃልባ ኣተን፣ ጃልባ ኣቶም። You know፣ ኣብዚ ንቐይሮ የለን። Their boat። ናቱ ቱክቱክ። I want to say that his motorcycle። His motorcycle is ቱክቱክ። ናቱ ቱክቱክ። ቱክቱክ ኢለ ከምዚኣ ይፅሕፍ መጀመርታ። ቱክቱክ። ሕጂ ዋንነት ክገልጽ እንድሕር ኮይነ ናቱ ስለ ዝበልኩ እንታይ እዩ? ኡ። So ቱክቱክ ኡ እየ ዝብል። ቱክቱክ ኡ። ሽዑ እዚኣ ግኡ ዘላ ድምፂ ድማ፣ ግኡ ዘለዋ ፊደላት እንታይ ይድመፃ? ጉ ይድመፃ። ጉ እየን ዝድመፃ። ስለዚ ቱክቱክ፣ ቱግ፣ ቱ፣ እንታይ ገብራ እዚኣ? እንታይ ገብራ? ኣደማምፃ ቱግ፣ ቱጉ ትኸውን ማለት እዩ። ቱክቱጉ። እዚኣ እታ ሪትን እያ። እዚኣ ድማ እታ ኣደማምፃ እያ። እታ ፕሮናውንሴሽን እዚኣ እያ። ቱክቱክ፣ ቱክቱጉ እብል ማለት እዩ። ቱክቱክ ኡ። ናቱ ቱክቱክ። Pay attention። ቱክቱክ ኡ። So how do we pronounce it? ቱክቱጉ። His motorcycle። His motorcycle። ናታ ፖርቶፊልዮ ክብል ደልየ ድማ ሕጂ ፖርቶፊልዮ፣ ናታ ፖርቶፊልዮ። ሕጂ ፖርቶፊልዮ ኣ፣ ኣ። እዚኣ ኣይትቕየርን እያ። ፖርቶፊልዮ ኣ። ግድ። ምኽንያቱ ሳድስ የብልናን። ሳድስ እንታይ ማለት እዩ? ከም በዓል ግል፣ ል፣ ሕ፣ ም፣ ስ፣ ር፣ ስ፣ ሽ፣ ገለመለ ዘለዉ ማለት እዮም። ምስኦም ደድሕሪኡ ቫወል እንድሕር ስዒቡ እዩ ዝቕየር። ንኣብነት እዚ ግኡ ዘሎ ጉ ይኸውን። ኣብዚ ግን ሳድስ የብልናን። ኦኬ፣ ሳድስ ስለ ዘይብልና እታ ናይ ዋንነት ፊደል ዘእተናያ ከም ዘላታ ትኸውን። ፖርቶፊልዮ ኣ። Her portfolio። Her portfolio። Okay, let's continue now። ቁሩብ ድግም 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 ከነብለን ኢና። ናቱ ጎልፎ። ጎልፎ ኡ። His sweater። ናታ መልመፅ ፀጉሪ። መልመፅ ፀጉሪ ኣ። መልመፅ ፀጉራ። Her hairbrush። ናታቶም ሰለል መበሊ። I just wanna say that their swing። ናታቶም ሰለል መበሊ። ሰለል መበሊ ኣቶም። ናታተን ሰለል መበሊ። ሰለል መበሊኣተን፣ ዴር ስዊንግ። ናቱ መወፅ ስኒ፣ መወፅ ስኒ ኡ። ሶ መወፅ ስኑ፣ እዚ ኒኡ ናብ ኑ ይድመፅ ማለት እዩ። ሂዝ ቱዝ ብራሽ፣ ሂዝ ቱዝ ብራሽ። ናታ መተርኣስ፣ መተርኣስ ኣ። ሶ መተርኣሳ፣ መተርኣሳ ሚንስ ሄር ፒሎ። ናታቶም ሽጎማኖታት፣ ሽጎማኖታት፣ ሽጎማኖታት ኣቶም፣ ሽጎማኖታት ኣቶም። እንታይ ይኸውን? ሽጎማኖታታቶም፣ ሽጎማኖታታቶም፣ ሽጎማኖታታቶም። እዚ ድማ ናይ ደቂ ኣንስትዮ ድማ ወይ ድማ ናይ ፌሚኒን ጀንደር ክንዛረብ እንድሕር ኮይና ናታትን ሽጎማኖታት። እሱ እንታይ ይኸውን? ሽጎማኖታት ኣተን፣ ሽጎማኖታት ኣተን። እዚ ድማ ናብ ምንታይ፣ ከመይ ጌርና ነድምፆ? ሽጎማኖታታተን። ኦኬ፣ እንታይ ኢለኩም? ሳድስ ደድሕሪኡ ቫወል እንድሕር ማለት ፎሎው ገይርዎ እንታይ ይቕየር? ከምዚ ዓይነት ድምፂ ክህልዎ ይቕየር ማለት እዩ። ኦኬ፣ ከከም ኩነታቱ ትኡ ተልና ቱ ይኸውን፣ ትኣ ተኮይኑ ታ ይኸውን፣ ትኦ ተኮይኑ ቶ ይኸውን፣ and so forth. They are towels, they are towels. ናቱ ፅላል፣ ፅላል ናይ መን? ናይ ኡ። ፅላል ኡ ኢለ ፅላሉ ትድመፅ ማለት እዩ። ሂዝ ኣምብሬላ፣ ፅላሉ ንብል። ሂዝ ኣምብሬላ፣ ፅላሉ። ናታ መንጠልጠል ጁባ፣ ናታ መንጠልጠል ጁባ፣ መንጠልጠል ጁባ ኣ፣ መንጠልጠል ጁባ ኣ። ሄር ኮት ራክ፣ መንጠልጠል ጁባ ኣ። ናታቶም ጃልባ፣ ጃልባ ኣቶም፣ ናታቶም ጃልባ ኣቶም፣ ናታቶም ጃልባ ኣቶም። ወይ ድማ ብዛዕባ ጓል ዝዛረብ ተለኹ፣ ኣይ ሚን ደቂ ኣንስትዮ፣ ናታተን ጃልባ። ጃልባ ናይ መን እያ? ናይ መን እያ እታ ጃልባ? ናይ ኣተን፣ ናታተን እያ። Their boat, their boat. ናቱ ቱግቱግ ተኢለ ድማ ቱግቱግ እንታይ ኢልና? ኡ፣ ቱግቱግ ኡ። ኦኬ፣ እዚ ግን ከመይ ይድመፅ ኢልናዮ? ቱግቱግ፣ ቱግቱጉ፣ ቱግቱጉ። His motorcycle is ቱግቱጉ፣ his motorcycle. ሶ ብዙሓት ሰባት ፔርሃፕስ እዚ ክልተ ቃል ዝተፈላለየ ንዛረብ ዘለና መስሎም ይኸውን፣ ግን እቲ ቃል እሱ እዩ። እዚ እቲ ብፅሑፍ ግራማቲካሊ ብሕጊ ዝፀሓፍ ፅሑፍ እዩ። እዚ ከዓ እቲ ነድምፆ እዩ። ኣብ ዝኾነ ቋንቋ ኣደማምፅኡን ኣፀሓሕፍኡን ዝፈላለ ኣሎ፣ ሓደ ዓይነት ኣሎ። ስለዚ እዚ ከነስተብህል ይግባኣና። ናይ ፖርቶፊልዮ፣ ናታ ፖርቶፊልዮ ተኢለ ድማ ፖርቶፊልዮ ኣ፣ ፖርቶፊልዮ ኣ፣ ሄር ፖርቶፊልዮ። ክቡራት የሕዋት፣ ኣሓት፣ ሰሰናዩ ጥጥዕሙ ንዓኻትኩም። See you in the next video.